ነዚ ቪድዮ ክትጅምሩ ከለኹም ሓደ ሕቶ ክሓተኩም። ኣብ ከባቢኹም ኩሉ ሰብ ዝሰምዖም፣ ክብሪ ዝህቦምን ቃሎም ከም ወርቂ ዝቖጸረሎምን ሰባት ርኢኹም ዶ ትፈልጡ? ብኣንጻሩ ድማ ምንም እኳ ሰናይ ድሌት እንተሃለዎም፣ ሰባት ግን ከም ተራ ነገር ዝርእይዎምን ክብሪ ዘይህብዎምን ሰባት ከ? እቲ ፍልልይ ኣብ መንጎ ክልቲኦም ሰባት ኣብ ገንዘቦም ወይ ኣብ ትምህርቶም ኣይኮነን ዘሎ። እቲ ፍልልይ ኣብቶም መዓልታዊ ከይተፈለጡ ዝገብርዎም ንኣሽቱ ልምድታቶም እዩ። ሎሚ ሰባት ብዘይፍላጥ ኣብ ህይወቶም ብምልማድ ክብሮምን ግርማኦምን ኣብ ቅድሚ ሰብ ንታሕቲ ዝጎቱ ሓሙሽተ ቀንዲ ልምድታት ክንርኢ ኢና። ካብዚኣቶም እቲ ሓምሻይ ልምዲ መብዛሕትእና ከም ጽቡቕ ነገር ቆጺርና ንለምዶ፣ ግን ከኣ ንመንነትና ሙሉእ ብሙሉእ ዘጥፍእ እዩ። ክሳብ መወዳእታ ብምክትታል ክብርኹም ከመይ ጌርኩም ከም እትዕቅቡን ከም እተዕብዩን ክንመያየጥ ኢና። ነዛ ቪድዮ ላይክ ብምግባር ጀምሩ። ስድራ ናይዚ ቁም ነገር ቻነልና ተዘይኮይንኩም ድማ ከምዚኦም ዝበሉ ሓደሽቲ ቪድዮታት ንክበጽሑኹም ሰብስክራይብ ብምግባር ኣባል ስድራ ቤትና ኩኑ። ቀዳማይ ልምዲ ቃል ምእታው እምበር ምፍጻም ዘይምልማድ እዩ። ሰባት ብዛዕባኹም ዝህልዎም ግምት ዝውሰን ብተኣማንነትኩም እዩ። ንሓደ ሰብ ክድውለልካ እየ ኢልኩም ከይደወልኩም ክተርፉ ከለኹም፣ በዛ ሰዓት ክመጽእ እየ ኢልኩም ሰዓት ክተሕልፉ፣ ወይ እዚ ስራሕ ክሰርሐልካ እየ ኢልኩም ቃል ኣቲኹም ከይፈጸምኩሞ ክትተርፉ ከለኹም፣ ንዓኹም ዘለዎም ግምት ቀስ ብቐስ ክጎድል ይጅምር። ኣብ ባህልና ዓቢ ምስላ ኣሎ። ቃል ካብ ሰብ ይወጽእ፣ ሰብ ኣብ ቃሉ ይጸንዕ፣ ወይ ድማ ቃል ሰብኣይ ካብ እምኒ ይተርር ዝብል ኣሎ። ቃልኩም ዘይትሕልዉ እንተኾይንኩም፣ ሰባት ንዓኹም ከም ዘይርጉእ፣ ሓላፍነት ዘይወስድን ቃሉ ዘይተሓዝን ሰብ ገይሮም እዮም ዝርእዩኹም። ብመሰረት ኣብ ሃርቫርድ ዩኒቨርሲቲ ዝተገብረ ናይ ስነ ኣእምሮ ምርምር ወይ ድማ ሳይኮሎጂካል ስታዲ፣ ሰባት ንሓደ ቃሉ ዘይሕሉ ሰብ ከም ትሑት ናይ ስራሕ ዓቕምን ድኹም ስነ ምግባርን ዘለዎ ገይሮም የመዛዝንዎ። ንኣብነት፣ ሓደ መሓዛኹም ኩሉ ግዜ ክንራኸብ ኢና እናበለ ብተደጋጋሚ ቆጸራ ዘይሕሉ እንተኾይኑ፣ ንዕኡ ዘለኩም ክብሪ ይውስኽ ዶ ወይስ ይቕንስ? ብርግጽ ይቕንስ እዩ። ስለዚ ክብርኹም ንምዕቃብ ክትፍጽምዎ ዘይትኽእሉ ቃል ካብ ምእታው ተቖጠቡ። ኣይክእልን እየ ምባል ቃል ኣትዩ ካብ ምስናይ ንላዕሊ ክብሪ ይህብ እዩ። ካልኣይ፣ ብዛዕባ ገዛእ ርእስኻ ጥራይ ምዝራብን ጽን ኢልካ ዘይምስማዕን፣ ወይ ድማ ሞኖፖላይዚንግ ኮንቨርሴሽን። ገሊኦም ሰባት ኣብ ዝኾነ ዕላል ክኣትዉ ከለዉ ብዛዕባ ስርሖም፣ ብዛዕባ ዓወቶም፣ ብዛዕባ ጸገማቶም ጥራይ እዮም ዝዛረቡ። ካልእ ሰብ ክዛረብ ከሎ ጽን ኢሎም ኣይሰምዑን። የግዳስ ንሳቶም ቀጺሎም ዝዛረቡ ሓሳብ እዮም ኣብ ኣእምሮኦም ዘዳልዉ። ፈጣሪ ክልተ እዝንን ሓደ መልሓስን ዝሃበና ካብ እንዛረቦ ዕጽፊ ክንሰምዕ ስለ ዘለና እዩ። ምስላ ኣቦታትና ከምዚ ይብል፣ ኣቐዲምካ ስማዕ ድሓር ተዛረብ፣ ወይ ድማ ዘይሰምዕ እዝኒ ክብርን ፍልጠትን ኣይረክብን ይበሃል። ብዛዕባ ርእስኹም ጥራይ ክትዛረቡ ከለኹም ንሰባት ንዓኹም ኣይግደሰልኩምን እየ፣ ኣነ ጥራይ ኣገዳሲ ዝብል መልእኽቲ ኢኹም እተመሓላልፍሎም ዘለኹም። እዚ ድማ ሰባት ካባኹም ክሃድሙን ክብሪ ክኸልኡኹምን ይገብር። ሰባት ክብሪ ክህቡኹም እንተደሊኹም ዕላል ክልተኣዊ ወይ ድማ ሙቹዋል ክኸውን ኣለዎ። ሕቶታት ሕተቱ፣ ጽን ኢልኩም ስምዑ፣ ንሓሳባቶም ድማ ኣኽብሩ። ሰባት ንዝሰምዖም ሰብ ዓቢ ክብሪ እዮም ዝህቡ። ሳልሳይ፣ ሕሜታን ኣብ ድሕሪ ሰባት ዘይግባእ ምዝራብን፣ ወይ ድማ ጋሲፕ ኤንድ ባክባይቲንግ። ምስ ሓደ ሰብ ኮፍ ኢልኩም ብዛዕባ ዘየለ ሳልሳይ ሰብ ክትሓምዩን ሕማቕ ክትዛረቡን ከለኹም፣ እቲ ምሳኹም ዘሎ ሰብ ብዛዕባኹም እንታይ ዝሓስብ ይመስለኩም? ብርግጽ እዚ ሰብኣይ ወይ ሰበይቲ ሎሚ ምስቲ ሰብ ኮይኑ ንዓይ ይሓምየኒ ከም ዘይነበረ፣ ጽባሕ ድማ ምስ ካልእ ኮይኑ ንዓይ ክሓምየኒ ኢሉ እዩ ዝሓስብ። ኣብ ህይወት ዓቢ ሕጊ ኣሎ። ብድሕሪ ሰብ ዝዛረብ ኣብ ቅድሚኡ ክብሪ የብሉን። ሓማይስ እታ ዝሓመያ ደኣ ትሕመየሉ እምበር ባዕሉስ ካብ ሕሜታ ኣይድሕንን ይብል። ስነ ሓሳብ ማሕበራዊ ሳይንስ ከም ዘመልክቶ፣ ሕሜታ ንግዚኡ ናይ ሓሶት ቅርበት ይፈጥር እንተኾነ፣ ኣብ ነዊሕ እዋን ግን ተኣማንነትን ማሕበራዊ ክብርን የጥፍእ። ሓደ በሊሕ ሰብ ከምዚ ኢሉ ነይሩ፣ ዓበይቲ ኣእምሮታት ብዛዕባ ሓሳባት ይዛረቡ፣ ማእኸላት ኣእምሮታት ብዛዕባ ፍጻመታት ይዛረቡ፣ ድኹማት ኣእምሮታት ግን ብዛዕባ ሰባት ይዛረቡ። ስለዚ ኣብ ከባቢኹም ዘየለ ሰብ ክሕመ ከሎ፣ ካብቲ ዕላል ወጺኡ ወይ ድማ ሓሳብ ብምቕያር፣ እዚ ተግባርኩም እዩ ካብ ኩሉ ንላዕሊ ክብሪ ዘትርፈልኩም። ራብዓይ፣ ሓላፍነት ዘይምውሳድን ኩሉ ግዜ ምስምስ ምቕራብን፣ playing the victim and constant excuses። ገሊኦም ሰባት ኣብ ህይወቶም ንዝፍጠር ዝኾነ ውድቀት ኩሉ ግዜ ምስምስ ኣለዎም። ስራሕ እንተተበላሹ ብሰንኪ መሳርሕቶም እዩ። መገዲ እንተሓሊፎም ብሰንኪ ትራፊክ እዩ። ኣብ ህይወቶም እንተዘይተዓዊቶም ብሰንኪ መንግስቲ ወይ ወለዶም እዩ። ኩሉ ግዜ ግዳይ ወይ ቪክቲም ኮይኑ ዝቐርብ ሰብ ኣብ ቅድሚ ሰባት ዓቕሚ ከም ዘይብሉን ብስለት ከም ዝጎደሎን እዩ ዝቑጸር። ኣቦታትና ክምስሉ ከለዉ፣ "ኢድካ ዝገበረቶ ክሳድካ ኣይትሕረኮ" ይብሉ። ስሕተትካ ኣሚንካ ሓላፍነት ምውሳድ ናይ ጀግንነትን ናይ ብሱል መንነትን ምልክት እዩ። ንኣብነት፣ ኣብ ስራሕ ሓደ ስሕተት ምስ ፈጸምኩም፣ "ሓቂ እዩ፣ ተጋግየ፣ ካብዚ ተማሂረ ድማ ክእርሞ እየ" ምባል ኣብ ቅድሚ ሓለቓኹምን መሳርሕትኹምን ዘለኩም ክብሪ ዕጽፊ እዩ ዝውስኾ። ምስምስ ምቕራብ ግን ንዕሽነትኩም ጥራይ ዘጉልሕ። ሓላፍነት ውሰዱ። እዚ እዩ ናይ ነጻን ሓያልን ሰብ ባህሪ። ሓምሻይ፣ ደረት ዘይምህላው፣ ንኹሉ ሰብ እሺ ምባል። People pleasing and lacking boundaries። እቲ ሓምሻይን መብዛሕትእና ከም ሰናይ ተግባር እንወስዶ፣ ግን ከኣ ክብርና ኣዝዩ ዝቐትል ልምዲ፣ ወሰን ዘይምህላው ወይ ንኹሉ ሰብ እሺ ምባል እዩ። ንኹሉ ሰብ ንምሕጓስ ክትብሉ ናይ ባዕልኹም ግዜ፣ ጉልበት፣ ዓቕምን ድሌትን ክትስውኡ ከለኹም፣ ሰባት ከም ረሳሕ ባይታ ወይ ድማ ዶርማት ክጥቀምልኩም ይጅምሩ። ንኹሉ ነገር እሺ ትብሉ እንተኾይንኩም፣ እሺ ንዝብል ቃልኩም ክብሪ የብሉን ማለት እዩ። "ንኹሉ ክጥዕም ዝፈተነ ንመንነቱ የጥፍእ" ዝብል ምስላ ኣሎ። ሰባት ክብሪ ዝህብኹምን ንኹሉ ነገር ስለ እተሰማምዕኹምሉ ዘይኮነስ፣ ናይ ባዕልኹም መትከልን ወሰንን ወይ ድማ ባውንደሪ ምስ ዝህልወኩም እዩ። ንሓደ ነገር "ኣይፋልን፣ ግዜ የብለይን" ወይ "እዚ ምስ መትከለይ ኣይከይድን እዩ" ምባል ምልማድ የድሊ። ሰባት መጀመርታ ክቕየሙ ይኽእሉ ይኾኑ፣ ኣብ መወዳእታ ግን ንጽንዓትኩምን ንመንነትኩምን ዓቢ ክብሪ ክህብኹም እዮም። ብሓጺሩ፣ እዞም ሓሙሽተ ልምድታት፣ ማለት እውን ቃል ዘይምኽባር፣ ብዛዕባ ርእስኻ ጥራይ ምዝራብ፣ ሕሜታ፣ ሓላፍነት ዘይምውሳድን ንኹሉ እሺ ምባልን፣ እዚኣቶም እዮም ክብርና ብዘይፍላጥ ናብ ታሕቲ ዝጎቱ። ካብ ሎሚ ጀሚርና ነዞም ልምድታት ብምውጋድ ክብርናን መንነትናን ክንሃንጽ ይግባእ። እምበኣርከስ፣ ካብዞም ሓሙሽተ ልምድታት ንዓኹም ንምግዳፉ ዝኸበደኩም ወይ ኣብ ከባቢኹም ብበዝሒ እትዕዝብዎ ኣየናይ እዩ? ኣብ ኮመንት ጸሓፉለይ። እዚ ቪድዮ ንህይወትኩም ጠቓሚ ሓሳብ ሂብኩም እንተኾይኑ፣ ላይክ፣ ስድራ ናይዚ ቁም ነገር ቻነልና ተዘይኮይንኩም ድማ፣ ከምዚኦም ዝበሉ ጠቐምቲ ቪድዮታት ንኽበጽሑኹም ሰብስክራይብ ብምግባርን ናይ ደወል ምልክት ብምጥዋቕን ኣባል ስድራ ቤትና ኩኑ። የቐንየለይ።